ሓደ ኣገዳሲ ጉዳይ ምምላስ ናብ ኢጋድ ዝብል ርእይቶኻ ሕቶ የብልናን ኢለየ ዜጋታትና ብዘይ ቪዛ ንኽንቀሳቐሱ እቲ ዝጸንሐ ናይ ቪዛ ማሕነቑ ንሓዋሩ ክእለ ተስማዕሚዕና እዚ ይምርዘኩም ኣሎ ሓሶት እዩ Ladies and gentlemen, His Excellency President William Ruto and President Isaias Afwerki. Your Excellency, President Isaias Afwerki and your delegation. ክቡር ፕሬዝደንት ኢሳያስ አፈወርቂ ከምውን ዝሰነየካ ጉጅለ ልኡኽ ብስም መንግስትን ህዝብን ኬንያ እንኳዕ ብድሓን መጻኻ ብል ዕድመይ ተቐቢልካ ናብ ሃገርና ምብጻሕ ብምፍጻምካ ኣዝየ መስግነካ ነቲ ኣብ ሞንጎ ኬንያን ኤርትራን ዘሎ ምዉቕ ዝምድና ንምሕያል ብምምጻእኻ ኣመስግን ክቡር ፕሬዝደንት ነቲ ኣብ ሞንጎ ኬንያን ኤርትራን ዘሎ ኣብ ብሰላም ብሓባር ንምንባር ሃገራዊ ልምዓትን ክልተ ረብሓታት ክልቴን ሃገራትን ዞባ ቀርና ኣፍሪቃን ዝተመስረተ ምዉቕ ዝምድና ንምሕያል ብምምጻእኻ ኣመስግን ክቡር ፕሬዝደንት ሎሚ ንግሆ ውጽኢታዊ ክልታዊ ዝርርብ ብምክያድ ኣብ ሕርሻ ንግዲ ኢንቨስትመንት መጓዓዝያ ኣየር ዕደና ትምህርቲ ተሃዳሲ ጸዓት ምሕደራ ማይ ቱሪዝም ሰማያዊ ቁጠባን ዞባዊ ውህደትናን ኣብ ዝርከብዎም ዝተፈላለዩ ጽላታት ንምትሕብባር ክንሰርሕ ተሰማሚዕና ኣለና ክልታዊ ዝምድናታትናን ዞባዊ ውህደትን ንምድንፋዕ ኣብ ሞንጎ ክልቴን ሃገራት استراتيجيكو متحوار كهلو تردادينا أبز مدايزي هاجر كإرترا أب إيجاد تساتفون أبركتون نخلوا داقما قمت كم تقورلون زا أتخايوكال أزي مسجنكا نعخان نخلو محوات أبالات إيجاد هاجراتن دقنان إيجاد بمهنات نتي نزوبانا زدل نقرات بوصيتاو من قدي بعلاما كنسر حلو بهنك أو تاتبه to facilitate growth in trade and connectivity between our people and our business. We have agreed to abolish the requirement of visa. عبيتن نقدن نمكلتافن أبي مونغو هزبنا سلوت ركبات نمسراتن كابي لومي جميرنا زيغاتاتنا بزي فيزا نخنكساقسو اتزسن حناي فيزا محنقون حوارو كإلا تسمع معنا أبز مدايزي نزاز ملكتهم سوى سلطان هاقراتنا كسرح زخيل سلوت قطعي كدالو ممرحيونا لنا منقستي أبي مونغونا نزلو ركبن معماقن محيالن كينيا أبسمرا دبلوماسياو تالأخوز فتسن بيت صحفت كم تخفت لومي كرقاقز إدالي بزقات أمدما منيستر قدايات وصاء كينيا نزم ممرحزي بغلطف أبي قبرن موعال أدلاي زبال عمام كسالت ممرحي كمتوهابة احبر إذا ركبن النفترو زلونا مرببن نتي كم زوبا بزيادة كنسرحلون دلي ناي نقدن وفرن نتفتات نمسل سال زلونا بهاقي كدل دلوئيو زوبا وهدتن متحوارن يقبر النابلنا أب زوبانان أهقورنان فرياتنا قحون كابن نابن بناس آن خين كساقس زعقت دوباتن ناي فيزا محلخان كنفك كدا يقبانيو أهقور أفريقيا بنقدن وفرن كتعبن كتمعبلن ناتتسبنا زيغاتات كونا ناي نقدا قحون نبرتن كابن نابن كمدلايوم نخين كساقسو زعقت سرعات كهلو يبلون سلزي اتلومنغو أب مونغو كلتينا هاقرات زيغاتات بزي فيزان خنكساقسو زفرمنا يو سممع اندليو بيزنس بزي عنكفات كنكايدو زحقزنايو أب زوبانات رح زي كونس أب هقورنا أب زكايد زلو ديناميكاو معوالتات أونتاو تراخ نتصاوت أب كلماو لوتي نقدن وفرن حاويرنا خنسرح كابزخونا يخون اوان العلي حزي أقداسيو هاقر كان أب إيقاد كتسنبرا موسانكا نخلاتنا ربحايو Your Excellency, your decision to review relations between your country and Ethiopia in 2018 was أب كل تشحن عصرت شمونتن مس إثيوبيا زنبرا ركب نممحياش زوسد كايو وسانه كبرن مسقانا نزقبوئيو مخنياتو سنيت زسفنو زوبا كنهانس أقداسيو نتي أبكرنا أفريقيا زقات منا بدهوتات نمسقار دما مساخا كسرح بهنكو تايز صبه نتي أب سومال زلونا يشبرا نوص نمكتام سوماليان وتهدرات بمعلام نمنقست سومال زلو كادقف سلزر أخا أمسكنكا
ወተሃደራት ኬንያ ርግኣት ሶማል ንምሕላው ተዋፊሮም ኣለዉ እዚ ድማ ንዓና ነተብ ሶማል ዘሎ ጸገማት ብምግጣም ቅሳነት ንምፍጣር ዝሕግዘና እዩ ኣብ ሱዳንን ደቡብ ሱዳንን ዘሎ ጉዳያት ብምፍታሕ ኣብ ልምዓት ክንዋሳእ ምሳኻ ክሰርሕ ደሊ ኣብ ኢትዮጵያ ምስ ዝርከቡ ኣሕዋትና ኮይና ንኹሉ ህዝብና ዘርብሕ ዝሓሸ ዞባ ንምህናጽ ኣብ ንግድን ወፍርን ክንሰርሕ ትስፎ ርሑቕ ኣብ ዘይኮነ ግዜ ካልእቲ ቤተይ ኣብ እትብላ ኬንያ ንኻልኣይ ግዜ ከእንግደካ ደስ ከም ዝብለኒ እናገለጽኩ ብስመይን ህዝቢ ኬንያን ንሓው ህዝቢ ኤርትራ ሰላምታ ክተብጽሕለይ ኣሓተካ ይቐኒለይ My warmest regards on behalf of the people of Kenya to our brothers and sisters in the great country of Eritrea. Mr. President, thank you very much. Thank you. Mr. President, I would start by saying again, congratulate you for your presidency, number one. ክቡር ፕሬዚደንት ፈለማ ዮሃና ብምባል ክጅምር ደሊ ናብ ኣስመራ ንምብጻሕን ኩሉ ንዓይ እውን ዘተባብዕ ተበግሶ ምውሳድካ እንእደካ ከምቲ ድሕሪ ለባማተይ ትዛረብ ዝበሃል ተዛሃብካዮ መግለጺ ናይ ኤርትራን ኬንያን ጥራይ ዘይኮነ ናይ ኬንኡን እዩ ንሚልዮናት ኣሕዛብ ዞባ ኬንያ ኤርትራ ሶማልያ ጅቡቲ ሱዳን ደቡብ ሱዳን ኢትዮጵያን ኬንኡን ስለ ዘበራበርካ ኣመስግነካ ዝናዓድ ተበግሶ ይሓወሲድካ ከምቲ ኣብ ዕላልና ዝበልኩኻ ወላ እኳ መዓልቲ 48 ሰዓታት እንተዘይብላ ኣብ ዝሓለፈ 20 ዓመት ንዝኸሰርናዮ ግዜ ብድርብ ጻዕርን ቅልጣፈን ክንሰርሕ ይግባአና እቲ ዝሃብካዮ ናይ ሓባር መግለጺ እኹል እዩ Once again, I think this joint statement you have made is enough to explain what we are about. One very significant thing this morning, you talked about IGAD, your... ኣብቲ ሎም ንግሆ ካብ ዝተዘራርብናሉ ሓደ ኣገዳሲ ጉዳይ ምምላስ ናብ ኢጋድ ዝብል ርእይቶኻ ሕቶ የብልናን ኢለ ነዚ ውድብ ዳግም ምብርባር ብዝብል ሓሳብ ደጊምና ክንጽንበር ኢና እቲ ኣብ መንጎ ኤርትራን ኬንያን ዝግበርን ዝብጽሕን ስምምዕ ኣብ መቓን ናይቲ ዞባዊ ውድብን ትካልን ክረአ ኣለዎ We cannot achieve bilateral goals without the broader integrated region. ሸቶታት ክልተኣው ዝምድና ብዘይቲ ቅድሚ 10 ዓመታት ዝሓለምናዮ ሰፊሕ ዞባዊ ውሕደት ከነተግብሮ ይንኽእልን ኢና ሓድሽ ነገር ኣይኮንናን ነምጽእ ዘለና እዚ ግዴታ እዩ ብስም ህዝቢ ዞባ ሓላፍነትና ከነልዕልን ንኢጋድ ከነበራብርን ይግባእ ናይ ብሓቂ ነዚ ዞባ ዝሰርሕ ውድብ ምህላው ኣዝዩ ኣገዳሲ እዩ ብዘይ እዚ ሜካኒዝም ጽቡቕ ድሌትን ሓሳብን ውፅኢታዊ ኣይከውንን ዝሰርሕን ውፅኢታውን ዝኾነ ትካል ክንፈጥር የድሊ ሽዑ ንትርኢት እቲ ዞባ ቀይርና ክንብል ንኽእል ኣብዚ ደው ከብል እቲ ዝሓብካዮ መግለጺ ናይ ክልቴና እዩ ንኹሎም ኣብ ዝተሳተፉ ኣካላትን ንዕድማትን ኣመስግን ኣብዚ እዋን ደጊምና ከነረጋግጸልኩም እንደሊ እዚ እዋን ፍጹም ዝተፈለየ መድረኽ እዩ ሓቢርና ንሰርሕ ኣለና ሸቶታት ክንወቅዕ ኢና ነዚ ንምትግባር ኣገዳሲ መካኒዝም ክንፈጥር ኢና ኣቕምታትና ምውሓድ ከድልየና እዩ በዚ ኸዓ ንህዝቢ እቲ ዞባ ክንሰርሖ ዝግባእ ክንሰርሕ ኢና ክቡር ፕሬዚደንት ደጊመ ኣብ ኬንያ ኮነ ኣብ ካልእ ቀጽሎዮ እብለካ ኬንያ ካልእቲ ቤት እያ ኤርትራ እውን ካልእቲ ቤትካ እያ ንህዝቢ ዞባ ጽቡቕ እምነየሉ ንኬንያን ንህዝባን ጽቡቕ ዕድል ይቐኒየለይ All the best of wishes for the people of the region and good luck to Kenya and the people here in this country. Thank you once again. Thank you very much. Your Excellencies, we have members of the local and international media. We're going to take about 3 questions. 3 questions, and kindly when you ask your question, direct it to either of their Excellencies or both if you want, and say the media house you represent. Thank you. Thank you, Excellencies. My name is Emmanuel Igunza from BBC Africa. My question is to both of you, Excellencies, regarding particularly Ethiopia. Both of the countries are heavily invested in the peace and security in Ethiopia and also in the region. And part of the agreement that the country had made was for the withdrawal of Eritrean troops in Ethiopia, in Tigray region. Have you discussed this, and how do you think about this in terms of taking forward the peace process? I wish there was a representative from the Ethiopian government here to address this issue because ነዚ ሕቶኻ ዝምልሱ ወከልቲ መንግስቲ ኢትዮጵያ እንተዝህልው ደስ ምበለኒ
ኣብዚ ጉዳይ እዚ ከኣቱ ይደለኒ ነቶም ኣብ ጉዳይ ኢትዮጵያን ኤርትራን እናኣተው ነታ ኣብ ኢትዮጵያ ተበፂሑ ዘሎ ናይ ሰላም ስምምዕ ክዘርጉ ኣብ መንጎ ኤርትራን ኢትዮጵያን ግጭት ክፈጥሩ ኣብዚ ዞባ ኣጀንዳታቶም ከተግብሩ ንዝደልዩ ሓይልታት ግን ይኣክል ክብሎም ደሊ ህዝቢ ኢትዮጵያ ሰላም ከስተማቕር ይግብኦ እዩ ስምምዕ ሰላም ፕሪቶርያን ናይሮብን መርኣያ ጽምዓት ሰላም ህዝቢ ኢትዮጵያን ናይ ዝዞባን እዩ ኤርትራ ብዘይ ልኡላዊ ስልጣንን ፈቓድን ፌደራላዊ መንግስቲ ኢትዮጵያ ኣብቲ ግጭት ክትኣቱ ዝኾነ ይኹን ኣጀንዳ ውጥን የብላን ሰላም ንምዝራግ ምትኹታኽ እንተዘይኮይኑ ብዛዕባ ምውፃእን ዘይምውፃእን ሰራዊት ኤርትራ እንታይ ዘገድስ ኣሎ እዚ ስምምዕ ሰላም ኣብ መሬት ክትግበርን ንረብሓ ኢትዮጵያ ጥራይ ዘይኮነ መላእ እቲ ዞባ ሰላምን ምርግጋእን ክሰፍን ኢና ንደሊ ኣብዚ ክውስኸሉ እንተ ደኣ እዚ ናይ ፕሪቶርያ ስምምዕ ክትግበር ዘይትደልይዎ ኮይንኩም ንህላውን ዘይምህላውን ኤርትራ ከም መመኽነይታ ኣይተእትውዎ እዚ ምስ ትግባረት ስምምዕ ዘራኽቦ የብሉን ሕጂ ዘየለ ምኽንያታት ኣይትድልዩ 4 ነጥቢ Thank you. 2 more questions. Thank you so much, Your Excellencies. I have a question for Isaias Afwerki, His Excellency Isaias Afwerki. So what is Eritrea's response to repeated overwhelming documentation of war crimes by Eritrean troops in Tigray? And why did it deny its presence there for 5 months after the troops entered? My second question is, how many Eritrean troops have been killed in Tigray? And my third question to you is, do you have a plan for transition of power or elections in your country? Thank you. One question at a time. I will answer the first question. نتقدم كملسهم ኣብ ኢትዮጵያ ይኹን ኣብ መላእ እቲ ዞባ ንዘሎ ጸገማት ንኤርትራ ኣይተመኽንዩ ነዚ ደጋጊመ ክነግረኩም እደሊ ዋሽንግተን ፖስት ይኹን ካልእ እዚ ስምምዕ ተኸቲሙሎ ኣብ ባይታ ክትግበር ግዜ ከድልዮ እዩ እዚ ብኸመይ ትግበር ከዓ ንመንግስቲ ኢትዮጵያ ዝምልከት እዩ ናብዚ ኣይተሰሓቡና እንተኾነ ግና እዚ ሕቶ ናብቲ ፋብሪካ ሓሶትን ምዝባዕ ሓበሬታን ክኸይድ ኣለዎ ነቲ ብዛዕባ ምግሓዝ ሰብኣዊ መሰላትን ካልእን ዝዛረብ እቲ ፋብሪካ ሕተትዎ እዚ ዝኾነ መስርሕ ሰላም ከይዕወት ናይ ዝሓልሙ ፋንታዝያ እዩ ግዜኹም ኣይተጥፍኡ Hi, thank you. Kara Anna with the Associated Press. I would like to follow up on a couple of my colleagues' questions. How many Eritreans were killed in the conflict in Tigray? And also, what kind of succession plan do you have? Are you indeed president for life? And if so, what happens afterwards? Thank you. Same question. It's intoxicating you. These lies. እዚ ይምርዘኩም ኣሎ ሓሶት እዩ ሓሶትን ስኑዕ ሓበሬታን ንሓንጎልኩም ናብ ግጉይ መገዲ ኣማዕዚንዎ ኣሎ ነዚ ኣዕርዮ እሞ ጥዑይ ሕቶ ኣብ እዋኑ ክትሓቲ ክትክእል ኢኺ would now like to invite you for a tree planting exercise. For the rest of the delegation, you'll be guided by the protocol for the luncheon. The journalists will be guided where you'll take the pictures. Thank you. Thank you very much.